ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 6 መስከረም ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራብ ዜና ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ዞባ ማእከል መደብ ክረምታዊ ትምህርቲ ብኣድማዕነት ክስርሓሉ መዘኻኸሪ ቀሪቡ። ሃገራዊ ሓይሊ ዕማም ብሕጽረት ኣዮዲን ዝስዕብ ሕማማት ብዝምልከት ምስ ሓይሊ ዕማም ዞባ ሰሜናዊ ቀይሕ ባሕሪ ዘትዩ። ኣብ ከተማ ኸረን ክካየድ ዝቐነየ ቅነ ውዳቤታት ቀያሕቲ ዕምባባ ብውዕውዕ መንፈስ ተዛዚሙ። ኣሜሪካ 10 F-35 ዝዓይነተን ዘመናውያን ነፈርቲ ውግእ ናብ ባሕሪ ካሪብያን ከም ዝለኣኸት ተቓሊሑ። ፕሬዚደንት ሩስያ ቭላድሚር ፑቲን ሃገሩ ናብ ዩክሬን ንዝለኣኽ ሰራዊት ሃገራት ምዕራብ ዒላማ ከም እትገብሮ ኣጠንቂቑ። ኣሜሪካ፣ ደቡብ ኮርያን ጃፓንን ኣብ ባሕሪ ምብራቕ ቻይና ዓመታዊ ሓባራዊ ልምምድ ከም ዘካይዳ ኣፍሊጠን። ዝርዝር ዜና። ኣብ ዞባ ማእከል መደብ ክረምታዊ ትምህርቲ ኣብ ምምሕያሽ ውጽኢት ተምሃሮን ምዕቃብ ክብርታትን ዘለዎ ኣገዳስነት ተራእዩ ብኣድማዕነት ክስርሓሉ መዘኻኸሪ ቀሪቡ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ፍርቱና ዓንዶም ክተቕርቦ እያ። መደብ ክረምታዊ ትምህርቲ ኣብ ብቕዓት ትምህርቲ ብሓፈሻ፣ ኣብ ምምሕያሽ ውጽኢት ተምሃሮ፣ ከምኡ እውን ምዕቃብን ምምዕባልን ክብርታት ዘለዎ ኣገዳስነት ተራእዩ ብኣድማዕነት ክስርሓሉ ብ5 መስከረም ኣብ ዝተኻየደ መዛዘሚ መደብ ክረምታዊ ትምህርቲ ዞባ ማእከል 2025 ተሓቢሩ። ኣብቲ መንግስትን ግንባርን፣ ኣዘዝቲ ሰራዊት፣ መምሃራንን ዕዱማትን ዝተረኽቡሉ ስነ ስርዓት፣ ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ እቲ ኣብ ዓመተ ትምህርቲ 2022 ኣብ ሓንቲ ቤት ትምህርቲ ብ405 ተጠቀምቲ ተምሃሮ ዝፈለመ መደብ፣ በብእዋኑ ብዝተቓስመ ተመክሮ፣ ሎሚ ዓመት ዝርግሕኡ ናብ 101 ኣብያተ ትምህርቲ ከም ዝሰፍሐ፣ ቁጽሪ ተረባሕቲ ተምሃሮ ድማ ናብ ልዕሊ 20,000 ክብ ከም ዝበለ ሓቢሩ። መደብ ክረምታዊ ትምህርቲ ዓመት 2025 ብወለንታውያን ተምሃሮ ምዕማሙን ካብ ናይ ዝሓለፈ እዋን ናይ ግዜ ወሰኽ ብምጥማሩን ፍሉይነት ከም ዝነበሮ ብምሕባር ድማ፣ ጎኒ ጎኒ እቲ ትምህርታዊ ሓገዝ ብሃማመተአ ተወዲቡ ዝተዋህበን ርድኢት ተምሃሮ ኣብ ሃገራውነት ዘበረኸን ኣስተምህሮ ውጽኢታዊ ከም ዝነበረ ኣብሪሁ። ዕላማ እቲ ብነጻ ዝተዋህበ ኣገልግሎት፣ ኣብ መባእታ ደረጃ፣ ብፍላይ ኣብ ዓይነት ትምህርቲ ቁጽሪ፣ እንግሊዝን ትግርኛን፣ ኣብ ተምሃሮ ዝረአ ድኻማት ንምእራም ምዃኑ ዝሓበረ መምህር በላይ፣ ተመሳሳሊ ተበግሶ ዓይነታዊ ትምህርቲ ንምምሕያሽ ኣበርክቶ ከም ዘለዎን ናብ ዞባታት ብምስፋሕ ክስርሓሉን ኣገዳሲ ምዃኑ ኣገንዚቡ። ሓላፊ ክረምታዊ ትምህርቲ ማሕበር ምትሕግጋዝ ቀዳማይ ዙርያ ኣቶ ኣስመሮም በረኸት ብወገኑ፣ እቲ መደብ ኪንዮ ኣካዳሚያዊ ትምህርቲ ተምሃሮ ባህሎምን ታሪኾምን ንኽፈልጡ ደራኺ ምንባሩ ኣነጺሩ። መምህር መብራህቲ ሕብረተሰብ እዩ ዝበለ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ሕብረተሰብ ኤርትራ ኣገዳስነት ትምህርቲ ብዝግባእ ከም ዝግንዘብን ኣኽብሮት ሞያ መምህርና ከም ዘለዎን ብምዝኽኻር፣ መንእሰያት ነቲ ሰናይ ተግባር ክስዕብዎ ተማሕጺኑ። ወለንታውያን መምሃራንን ኣባላት ቀዳማይ ዙርያን ንኤሪና ኣብ ዝሃብዎ ርእይቶ፣ መደብ ክረምታዊ ትምህርቲ ካብ ዘለዎ ደረጃ ብዝማዕበለን ብዝበለጸን ኣገባብ ክስርሓሉ ብምልባው፣ ካብኦም ዝሕተት ንምግባር ድልውነቶም ኣረጋጊጾም። ኣብ መወዳእታ፣ ንምዕዋት እቲ መደብ ኣበርክቶ ዝገበሩ ኣካላትን መሻርኽትን ናይ ምስጋና ወረቐት ምስክርን መተባብዕን ተዓዲሉ። ሃገራዊ ሓይሊ ዕማም ብሕጽረት ኣዮዲን ዝስዕብ ሕማማት ንምቁጽጻር ምስ ሓይሊ ዕማም ዞባ ሰሜናዊ ቀይሕ ባሕሪ ዘትዩ። ወኪል ኤሪና ደምሳስ ጸጋይ ዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ብሕጽረት ኣዮዲን ዝስዕብ ሕማማት ንምቁጽጻር ዝቖመ ሃገራዊ ሓይሊ ዕማም፣ ምስ ኣባላት ሓይሊ ዕማም ዞባ ሰሜናዊ ቀይሕ ባሕሪ ኣብ ትግባር ናይቲ ኣብ ዝሓለፈ ዓመት ዝጸደቐ መምርሒ ስራሕ ዘተኮረ ዘተ፣ ብ3 መስከረም ኣብ ከተማ ባጽዕ ኣካይዶም። ኣቦ ወንበር ሃገራዊ ሓይሊ ዕማም ኣቶ ብርሃነ ኪዳነ ኣብቲ ኣጋጣሚ ኣብ ዘስምዖ ቃል፣ ሓፈሻዊ ዕማምን ጸብጻብን ብሕጽረት ኣዮዲን ንዝስዕቡ ሕማማት ዝቆጻጸር ዞባዊ ሓይሊ ዕማም ድሕሪ ምቕራብ፣ ተሪፉ ዘሎ ግብራውነት ናይቲ ስራሕ ምዃኑ ብምግንዛብ፣ ኣባላት ሓይሊ ዕማም ዞባን ኣፍረይቲ ጨውን እጃሞም ከበርክቱ ተላብዮም። ግዝያዊ ሓላፊ ምቁጽጻር ብቕዓት ትካል ደረጃታት ኤርትራ ኣቶ ኣለም ኣርኣያ ብወገኑ፣ ትሕዝቶ ናይቲ መምርሒ ስራሕ መበገሲ ነቲ ተተሊሙ ዘሎ መደባት ምዃኑ ብምምልካት፣ ኣብ መስርሕ ተራእዩ ክኽለስ ከም ዝኽእል ኣረዲኦም። ኣብቲ ዘተ ንህልው ኩነታት ተጠቃምነት ኣዮዲን ዝተሓወሰ ጨውን ሳዕቤናት ጉድለት ኣዮዲንን ኣብ ኤርትራን ዓለምን፣ ከምኡውን ግብራዊ ምልላይ ቅልጡፍ መመርመሪ ኣዮዲን ዘድህስሱ መጽናዕታዊ ጽሑፋትን ኣስተምህሮታትን ቀሪቦም። ኣባላት ሓይሊ ዕማም ኣብቲ ዝቐረበ ጽሑፋት ድሕሪ ምምይያጥ፣ ብማሕበር ዝተጠርነፉ ኣፍረይቲ ጨው ብቕዓቱ ዝሓለወ ጨው ንኸፍርዩ ደገፍ ክግበረሎም፣ ዞባዊ ሓይሊ ዕማም እኹል ባጀት ክምደበሉ፣ ንሳዕቤናት ኣዮዲን ዝምልከት መጎሳጎሲ ጽሑፋት ክዳሎ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም። ኣቦ መንበር ብሕጽረት ኣዮዲን ዝስዕብ ሕማማት ዝቆጻጸር ዞባዊ ሓይሊ ዕማም ኣቶ ረዘነ ፍስሃ ኣብ ዘስምዖ ቃል፣ ሳዕቤናት ጉድለት ኣዮዲን ብምብራህ ንኣባላት ሃገራውን ዞባውን ሓይሊ ዕማም ኣመስጊኑ። ብሕጽረት ኣዮዲን ዝስዕቡ ሕማማት ንምቁጽጻር ዝቖመ ዞባዊ ሓይሊ ዕማም፣ ኣብ መንጎ ዝምልከቶም ኣካላት ናይቲ ዞባን ሃገራዊ ሓይሊ ዕማምን ድሕሪ ዝተገብረ ዘተ፣ ኣብ ዓመተ 2022 እዩ ቆይሙ። ኣብ ከተማ ከረን ክካየድ ዝጸንሐ ቅነ ውዳቤታት ቀያሕቲ ዕምባባ ብውዕውዕ መንፈስ ተዛዚሙ። ወኪል ኤሪና ቤትኤል ሰሎሞን ዘዳለወቶ ጸብጻብ ይስዕብ። ቅኒትና ነንጸብራቕ ክብርታትና ኣብ ትሕቲ ዝብል ቴማ ብ26 ነሓሰ ኣብ ከተማ ከረን ዝተኸፍተ ፈላሚ ቅነ ውዳቤታት ቀያሕቲ ዕምባባ ኤርትራ ብ4 መስከረም ብውዕውዕ መንፈስ ተዛዚሙ። ኣብቲ ኣቦ ወንበር ሃማመተኤ ኣቶ ሳላሕ ኣሕመዲን፣ ኣካላት መንግስትን ኣዘዝቲ ሰራዊትን ከምኡውን ዕዱማትን ዝተረኽብሉ ናይ መዛዘሚ ስነ ስርዓት፣ ኣቦ ወንበር ኣወሃሃዲት ኮሚተ ናይቲ ቅነ መንእሰይ ሽሻይ ሓይለኣብ ኣብ ዘቕረቦ ጸብጻብ፣ ቅነ ውዳቤታት ቀያሕቲ ዕምባባ ልዑል ወኒ ኩለን ዞባታት ዝተንጸባረቐሉ፣ ውህደትን ሓድሕዳዊ ምምልላእን ዝዓሰሎ ምንባሩ ብምጥቃስ፣ ካብ 32 ንኡስ ዞባታት ዝተዋጽኡ 120 ተምሃሮ ከምኡውን 30 ኣባላት ማርሽን ባንድን ኳየርን ሃማመተኤ ከተማ ከረን ከም ዝተሳተፍዎ ሓቢሩ። ኣብቲ ቅነ ዝተፈላለየ መደባት ከም ዝተሰላሰለ ዝሓበረ መንእሰይ ሽሻይ፣ መዛሙር፣ ያታዊ ትልሂትን ግጥምታትን ዘጠቓለለ 48 ትሕዝቶታት ከም ዝቐረበ ብምብራህ፣ ዞባታት ዘካየድኦ ቅድመ ምድላውን ብመጽናዕቲ ዝተደገፈ ያታዊ ትሕዝቶታትን ብልጫ ናይቲ ቅነ ከም ዝነበረ፣ ዝነበሩ ሕጽረታት ተለልዮም ኣብ መጻኢ ብኣተኩሮ ከም ዝስርሓሎም ኣነጺሩ። መንእሰይ ሽሻይ ብተወሳኺ፣ እቲ ቅነ ኣብ ምኹስኳስ መንነት፣ ምህናጽ ሃገራውነት፣ ዕቤት ባህልን ምዕቃብ መበቆላዊ ያታን ልዑል ተራ ከም ዘለዎ ጠቒሱ፣ ኣብ ቀጻሊ ፍልጠት ጠቀስ መደባት ክውሰኾን ክእለት ኣባላት ቀያሕቲ ዕምባባ ዘሰስን ስልጠናታት ክስርሓሉን ብምዝኽኻር፣ እቲ መደብ ንኽዕወት ንዝጸዓሩ ኣካላት ሞጊሱ። ኣቦ ወንበር ሃማመተኤ ኣቶ ሳላሕ ኣሕመዲን ብወገኑ፣ ውዳበ ቀያሕቲ ዕምባባ ካብ እዋን ሰውራ ኣትሒዙ ኣብ ምኹስኳስን ምዕባይን ክብርታት ዕዙዝ ተራ ከም ዝነበሮ ብምዝኽኻር፣ እቲ ቅነ መቐጸልታ ናይቲ ማሕበር ውዳቤታት ቀያሕቲ ዕምባባ ንምሕያል ዘካይዶ ዘሎ ጻዕርታት ከም ዝኾነን ብዓወት ምቅንዑ ንቐጻሊ ኣተባባዒ ምዃኑ ኣገንዚቡ። ኣብ መወዳእታ፣ ንምዕዋት እቲ መደብ ኣበርክቶ ንዝነበሮም ኣካላት ናይ ምስጋና ወረቐት ምስክር ክዕደል እንከሎ፣ ንኹለን ዞባታት ናይ ምስጋናን ገንዘባውን ሽልማት ተዋሂቡ። ሃማመተኤ ጨንፈር ዞባ ደቡብ ብናጻ ዝረኸብናዮ ብናጻ ንሃብ ብዝብል ቴማ ክምህሩ ካብ ዝኸረሙ መንእሰያት ብምሕደራን መሪሕነትን ዘሰልጠኖም 117 ደቂ ኣንስትዮ ዝርከብዎም 195 መንእሰያት ብ3 መስከረም ኣብ ከተማ መንደፈራ ኣዳራሽ ጉዱ ሕምባሻ ኣመሪቑ። ኣብቲ ካብ 29 ነሓሰ ክሳዕ 3 መስከረም ካብ ማእከላይ ቤት ጽሕፈት ሃማመተን ህግደፍን ብዝመጹ ዕዱማት ዝተዋህበ ስልጠና ኣብ ትርጉምን ኣገዳስነትን ምሕደራ፣ ምሕያል ናይ ምብህሃል ክእለት፣ መሪሕነትን ጽልውኡን ካልእን ኣብ ዝብሉ ኣርእስታት ኣተኪሩ ከም ዝተኻየደ ካብ ኣወሃሃድቲ ናይቲ መደብ መንእሰይ ኣብርሃም ተስፋማርያም ኣብ ዘቕረቦ ጸብጻብ ኣብሪሁ። 90 ሚእታዊት ካብ ንጥፈታት ማሕበር ኣብ ዙርያ ተምሃሮ ከም ዝካየድ ዝጠቐሰ ሓላፊ ሃማመተኤ ዞባ ደቡብ ኣቶ ግርማይ ገብሩ፣ ኣብዚ ንሓደ ሰሙን ዝተኻየደ ስልጠና ብቕዓትን ብልሕን መንእሰያት ተምሃሮ ዝተንጸባረቐሉ ምንባሩ ኣረዲኡ። ሰልጠንቲ ዝቐሰምዎ ፍልጠት ተጠቒሞም መዛንኦም ክጸልዉን መጻኢኦም ንምዕዋት ባህሊ ንባብ ከዕብዩን ኣተሓሳሲቡ። ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ብወገኑ፣ እቲ መደብ ናይ ምግባር ዓቕሚ መንእሰያት ኣጉሊሑ ዘርኣየ ምንባሩ ብምጥቃስ፣ ሰልጠንቲ ኣበርቲዖም ክጽዕቱ ብምልባው፣ ባይቶ ዘድሊ ጠለባት መንእሰያት ንምምላእ ኣብ ጎኒ ሃማመተኤ ደው ከም ዝብል ኣረጋጊጹ። ማእከል ጥዕና ኣቑርደት ካብ ግዜ ናብ ግዜ ሕክምናዊ ኣገልግሎታ ብምምሕያሽ ኣብ ምውሓስ ጥዕና ሕብረተሰብ ልዑል ኣበርክቶ ተካይድ ከም ዘላ ሰብ ሙያ ጥዕና ሓቢሮም። ሓላፊ ናይታ ማእከል ጥዕና ነርስ ነቢ ኣስፍሃ ንኤሪና ኣብ ዝሃቦ ሓበሬታ፣ ሕክምናዊ ኣገልግሎታት በብእዋኑ ብዓይነት ይመሓየሹ ከም ዘለዉ ብምጥቃስ፣ ኣብ ምውሓስ ጥዕና ዜጋታት ልዑል ኣስተዋጽኦ ትገብር ከም ዘላ ኣረዲኡ። ምብራኽ ንቕሓት ሕብረተሰብ ከም መሰረታዊ ረቋሒ ምክልኻል ሕማማት ተታሒዙ ብዕቱብ ከም ዝስራሓሉ ዝጠቐሰ ነርስ ነቢ፣ ሕብረተሰብ መምርሒታት ሰብ ሙያ ጥዕና ብምስዓብን ተመሓላለፍቲ ሕማማት ኣብ ምቁጽጻር ተሳትፎኡ ከዕቢን ኣዘኻኺሩ። ሓላፊ ኣሃዱ ጎስጓስን ሓበሬታን ተሓጋጋዚ ነርስ ዓብዱልቃድር ሕጃይ ብወገኑ፣ ብዝተኻየዱ ጎስጓሳትን ኣስተምህሮታትን ንቕሓት ሕብረተሰብ ብምዕባዩ፣ መጠን ሞት ኣዴታትን ህጻናትን ከም ዝጎደለ ብምግላጽ፣ ክታበት ጸረ ሕማም ወይቦ ቢ ንናጽላታት ክወሃብ ጀሚሩ ስለ ዘሎ፣ ኣዴታት ክጥቀማሉ ኣዘኻኺሩ። ዜናታት ወጻኢ ሒዝና ድሕሪ እዛ ሓጻር መሰጋገሪት ክንምለስ ኢና። ምሳና ጽንሑ። ኣሜሪካ 10 F-35 ዝዓይነተን ዘመናውያን ነፈርቲ ውግእ ናብ ባሕሪ ካሪብያን ከም ዝለኣኸት ንምንጭታት እታ ሃገር ብምጥቃስ ማዕከናት ዜና ኣቃሊሐን። መንግስቲ ኣሜሪካ ነፈርቲ ውግእ ከም ዝለኣኸ ዝግለጽ ዘሎ፣ ቬንዙዌላ መራኽብ ውግእ ሃገሩ ኣብ ዝዓስከራሉ ኣህጉራዊ ማያዊ ኣካል ሓደገኛ ምዃኑ ዝጠቐሶ በረራ ነፈርቲ ኲናት ከም ዘካየደት ድሕሪ ዘቕረቦ ክሲ እዩ። ብዘይካዚ፣ ፕሬዚደንት ኣሜሪካ ዶናልድ ትራምፕ ኣብ መሬት ቬንዙዌላ ኣብ ልዕሊ ዝርከቡ ገበነኛታት ዕጸ ፋርስ መጥቃዕቲ ንምክያድ መደብ ከም ዘለዎ እዮም ሓያሎ ምንጭታት ዝሕብሩ ዘለዉ። ኣሜሪካ ገበናት ምትሕልላፍ ዕጸ ፋርስ ንምግታእ ብዝብል ምኽንያት ኣብ ማያት ካሪብያን ሳብማሪናት ዝዓጠቐ ኣሃዱ ድሕሪ ምውፋራን፣ ቬንዙዌላ ድማ ኣብቲ ከባቢ ወተሃደራዊ ምንቅስቓሳታ ከም ዘሐየለትን ዝዝከር እዩ። እዚ ከምዚ ኢሉ እንከሎ፣ ፕሬዚደንት ቬንዙዌላ ኒኮላስ ማዱሮ ትማሊ 5 መስከረም ኣብ ዝሃቦ መግለጺ፣ ኣሜሪካ ኣብ ቬንዙዌላን መላእ ክፋል ላቲን ኣሜሪካን መንግስቲ ንምልዋጥ ንዘለዋ መደብ ከተቋርጾ ጸዊዑ። ብዘይካዚ፣ ኣሜሪካ ልኡላውነትን መሰል ሰላምን ናጽነትን ከተኽብር ፕሬዚደንት ማዱሮ ኣተሓሳሲቡ። ወተሃደራዊ ምንቅስቓስ ኣሜሪካ ኣብ ልዕሊ ሃገሩ ጸቕጢ ንምፍጣርን ጸጥታ ናይቲ ከባቢ ንምዝራግን ምዃኑ ዝኸስስ መንግስቲ ቬንዙዌላ፣ እቲ ወተሃደራዊ ኣሃዱ ክስሕብ ክጽውዕ ጸኒሑ እዩ። ፕሬዚደንት ሩስያ ቭላድሚር ፑቲን፣ ሃገሩ ቅድሚ ምብጻሕ ስምምዕ ሰላም ናብ ዩክሬን ዝለኣኽ ሰራዊት ሃገራት ምዕራብ ዕላማ ከም እትገብሮ ኣጠንቂቑ። ፕሬዚደንት ፑቲን ኣብ ዝሓለፈ መዓልታት ኣብ መንጎ ፕሬዚደንት ዩክሬንን መራሕቲ ሃገራት ምዕራብን ንዝተኻየደ ኣኼባ ብዝምልከት ኣብ ዝሃቦ ርእይቶ፣ ሃገሩ ነቲ ናብ ዩክሬን ግዳማዊ ሰራዊት ንምልኣኽ ዝቐረበ መብጽዓታት ከም እትቃወሞ ደጊሙ ኣረጋጊጹ። ብዘይካዚ፣ ድሕሪ ምብጻሕ ስምምዕ ሰላም ናብ ዩክሬን ሰራዊት ምውፋር ትርጉም ከም ዘይብሉ ኣነጺሩ። ኣብቲ ኣብ ከተማ ፓሪስ ዝተኻየደ ኣኼባ፣ 26 ሃገራት ምዕራብ ንዩክሬን ጸጥታዊ ውሕስነት ንምሃብ ቃል ከም ዝኣተዋ እዩ ፕሬዚደንት ፈረንሳ ኢማኑኤል ማክሮን ብ4 መስከረም ገሊጹ። እቲ ዝተኣትወ መብጻዕታት ልዕሊ 10,000 ናይ ኣየር፣ መሬትን ባሕርን ሰራዊት ናብ ዩክሬን ንምውፋር ዘኽእል ምዃኑ እዩ ዝሕበር ዘሎ። ጠንቂ ምውላዕ ኲናት ዩክሬን ከም ዝኾነ ዝግለጽ ኔቶ፣ ናብ ዩክሬን ብዝለኣኾ ገዚፍ ወተሃደራዊ ደገፍ ዕላምኡ ክወቅዕ ከም ዘይከኣለ፣ በዚ ድማ ምስ ግዜ ሰራዊት ክሰድድ ከም ዝኽእል ክኢላታት ይእምቱ። ነቲ ምንቅስቓስ ዝተገንዘበት ሩስያ፣ ወተሃደራዊ ዓቕማ ብዓይነትን መጠንን ተጎልብት ከም ዘላ ጸብጻባት የረድኡ። ኣሜሪካ፣ ደቡብ ኮርያን ጃፓንን ካብ ዝመጽእ 15 መስከረም ጀሚረን ኣብ ባሕሪ ምብራቕ ቻይና ዓመታዊ ሓባራዊ ልምምድ ከም ዘካይዳ ኣፍሊጠን። እቲ ንሓሙሽተ መዓልታት ዝቕጽል ልምምድ ዞባዊ ሰላምን ምርግጋእን ንምርግጋጽ፣ ብቐንዱ ድማ እናዓበየ ዝኸይድ ዘሎ ናይ ኒውክሌስን ሚሳይልን ስግኣታት ሰሜን ኮርያ ንምብዳህ ዝዓለመ ምዃኑ ሚኒስትሪ ምክልኻል ደቡብ ኮርያ ኣብ ዘውጽኦ መግለጺ ኣፍሊጡ። ሰለስቲኤን ሃገራት ስግኣታት ሰሜን ኮርያ ብሓባር ንምግታእን መልሰ ግብሪ ንምሃብን ምትሕብባረን ከም ዝቕጽላ እቲ ሚኒስትሪ ብተወሳኺ ኣነጺሩ። ይኹን እምበር፣ ብዛዕባ ኣብቲ ልምምድ ዝሳተፍ ብዝሒ ሰራዊትን ዓይነት ኣጽዋርን ዛጊት ዝተዋህበ ዝርዝር ሓበሬታ የለን። እቲ ልምምድ ኣብቲ ከባቢ ንዝጸንሐ ወጥሪ መሊሱ ከኽርሮ ከም ዝኽእል ተንተንቲ ብኣግኡ ይእምቱ ኣለዉ። ኣሜሪካ፣ ደቡብ ኮርያን ጃፓንን ዘካየድዎ ሓበራዊ ልምምድ ብዝሰፍሐ መልክዑ ኣብ ዝቕጽላሉ ዘለዋ እዋን፣ ሰሜን ኮርያ ተደጋጋሚ ፈተነታት ምክያድ ምላሽ ክትህበሉ ምጽንሓ ጸብጻባት የረድኡ። ኣሜሪካን መሻርኽታን ኣብ ሓውሲ ደሴት ኮርያ ዘካየድኦ ወተሃደራዊ መናውራታት ምስ ዘየቋርጽኦ፣ ሰሜን ኮርያ ሻውዓይ ፈተነ ኒውክሌስ ከም እተካይድ እያ ክትሕብር ጸኒሓ ዘላ። ቀዳማይ ሚኒስተር ስጳኛ ፔድሮ ሳንቼዝ፣ ኤውሮጳዊ ሕብረት ነቲ እስራኤል ኣብ ልዕሊ ወሽመጥ ቃዛ ትፍጽሞ ዘላ ኣልማሚ ደብዳብ ደው ንምባል እኹል ጻዕሪ ብዘይምክያዱ ደጊሙ ወቒሱ። ቀዳማይ ሚኒስተር ሳንቼዝ ንባይቶ ሃገሩ ኣብ ዝሃቦ መግለጺ፣ መንግስቲ እስራኤል ዝፍጽሞ ዘሎ ተግባራት ካብ ዝኸፍአ ፍጻሜታት መበል 21 ክፍለ ዘመን ምዃኑ ሓቢሩ። ቀዳማይ ሚኒስተር ሳንቼዝ ኣቐዲሙ እውን፣ ኤውሮጳዊ ሕብረት ብጉዳይ ኲናት ዩክሬን ኣብ ልዕሊ ሩስያ ተደጋጋሚ ዙርያታት እገዳ እናጽደቐ፣ ኣብ ልዕሊ እስራኤል ግን ዝኾነ ስጉምቲ ከም ዘይወሰደ ብምግላጽ፣ እቲ ሕብረት ድርብ ዕያር ይኽተል ከም ዘሎ ምኽሳሱ ዝፍለጥ እዩ። ኤውሮጳዊ ሕብረት ኣብ ልዕሊ እስራኤል ናይ ኣጽዋር እገዳ ከጽንዕ እዩ መንግስቲ ስጳኛ ብተደጋጋሚ ክጽውዕ ጸኒሑ። እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ስርሒታት ካብ ሓያሎ ሃገራት ኩነኔ ይመጾ ከም ዘሎ ይፍለጥ። ህዝባዊት ሪፓብሊክ ቻይናን ቬንዙዌላን፣ ይቕሬታ፣ ህዝባዊት ሪፓብሊክ ቻይናን ዚምባብዌን ኣብ ዝተፈላለየ ጽላታት ብሓባር ክሰርሓ ዝኽእል ስምምዓት ተፈራሪመን። እቲ ስምምዓት መራሕቲ ክልቲአን ሃገራት ብ4 መስከረም ኣብ ከተማ ቤጂንግ ቻይና ኣብ ዘካየድዎ ዝርርብ እዩ ተበጺሑ። ፕሬዚደንት ሺ ጂንፒንግን ፕሬዚደንት ኤመርሰን ምናንጋግዋን ኣብ ርክቦም ሃገራቶም ኣብ ንግዲ፣ ወፍሪ፣ ትሕተ ቅርጺ፣ ህንጻን ካልእ ጽላታትን ከም ዝተሓጋገዛ ኣፍሊጦም። ኣብቲ ኣጋጣሚ ቻይና ኣብ ልዕሊ ዚምባብዌ ጸዲቑ ዘሎ እገዳ ብመትከል ከም ትቃወሞ ክትገልጽ እንከላ፣ ዚምባብዌ ድማ ንፖሊሲ ሓንቲ ቻይና ዘለዋ መርገጽን ደገፍን ኣነጺራ። ክልቲኦም መራሕቲ ዝምድና ሃገራቶም ናብ ዝለዓለ ደረጅኡ ንምምዕባል ብዕቱብ ከም ዝሰርሑ ኣብቲ ርክብ ኣፍሊጦም። ኣብ ዲሞክራሲያዊት ሪፓብሊክ ኮንጎ ሓድሽ ለበዳ ሕማም ኢቦላ ከም ዝተኸስተ ሚኒስትሪ ጥዕና እታ ሃገር ኣፍሊጡ። ዛጊት ብዝተኻየደ ምርመራታት 28 ሰባት በቲ ሕማም ከም ዝተለኽፉን 15 ከም ዝሞቱን እቲ ሚኒስትሪ ገሊጹ። እዚ ሓድሽ ለበዳ ኣብ ኣውራጃ ካሳይ ከም ዝተረኽበ ዝጠቐሱ ሰብ መዚ ጥዕና ኮንጎ ናብ ካልእ ከባቢታት ከይልሕም ንምግታእ ብዕቱብ ናይ ምቁጽጻር ወፍሪ ክካየድ ጸዊዖም ኣለዉ። እቲ ጥዕናዊ ክስተት ብጸጥታዊ ምኽንያት ኣብታ ሃገር ተኸሲቱ ንዘሎ ቅልውላው መሊሱ ከጋድዶ ከም ዝኽእል ናይ ቀረባ ተዓዘብቲ ይእምቱ። ኣብ ዲሞክራሲያዊት ሪፓብሊክ ኮንጎ ለበዳ ሕማም ኢቦላ ክኽሰት እዚ ንመበል 16 ግዜ ምዃኑ ጸብጻባት ይሕብሩ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። መደብ ክረምታዊ ትምህርቲ ብኣድማዕነት ክስርሓሉ መዘኻኸሪ ቀሪቡ። ሃገራዊ ሓይሊ ዕማም ብሕጽረት ኣዮዲን ዝስዕብ ሕማማት ብዝምልከት ምስ ሓይሊ ዕማም ዞባ ሰሜናዊ ቀይሕ ባሕሪ ዘትዩ። ኣብ ከተማ ኸረን ክካየድ ዝጸንሐ ቅነ ውዳቤታት ቀያሕቲ ዕምባባ ብውዕውዕ መንፈስ ተዛዚሙ። ኣሜሪካ 10 F-35 ዝዓይነተን ዘመናውያን ነፈርቲ ውግእ ናብ ባሕሪ ካሪብያን ከም ዝለኣኸት ተቓሊሑ። ፕሬዚደንት ሩስያ ቭላድሚር ፑቲን ሃገሩ ናብ ዩክሬን ንዝለኣኽ ሰራዊት ሃገራት ምዕራብ ዒላማ ከም እትገብሮ ኣጠንቂቑ። ኣሜሪካ፣ ደቡብ ኮርያን ጃፓንን ኣብ ባሕሪ ምብራቕ ቻይና ዓመታዊ ሓበራዊ ልምምድ ከም ዘካይዳ ኣፍሊጠን። ሓፈሻዊ ዜና ኣብዚ ተፈጺሙ፣ ምስ ዝተረፉ መደባትና ክንገድፈኩም፣ ብወገንና ግን ብሩኽ መዓልቲ።